መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞት ዕንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተደልየ። ብሰዓት መዓልታት ክትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቕ ጥራይ ዓቕሊ ቀሪቡ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ንጎንደር፣ ንጎጃም፣ ንደሴ፣ ኩሉ እዚ ጽቡቕ እዩ፣ ሕማቕ እዩ፣ ሕማቕ ኣይኮነን። ግን ኣብ መወዳእታ ንጸላኢ ኣዝዩ ተኣፋፊ እዚ መስመር ኣፍ ደገ ናይ ባሕሪ እዩ። ህላወ ናይቲ ስርዓት ኣብ ኣዝዩ ኣጸጋሚ ዝኾነ ኩነታት ከውጽኦ ዝኽእል እዚ ግንባር እዚ ጥራሕ እዩ። ንሕና ናብኡ ክንጥምት፣ ናብኡ እንዳኸድና ከለና ኸዓ ህዝባዊ ወያነ ብላዕሊ ላዕሊ ገይሩ ክኸይድ፣ እዚ ናይ ሓባር ምርድዳእ እውን ዝበጻሕናሉ እዩ። እሶም በቲ ጎቦታት ገይሮም ቀስ ኢሎም ክቕጽሉ። ብፍላይ ከኣ ብደሴ እንድሕር ቀጺሎም፣ ነቲ ብዓሰብ ዝኸይድ ዘሎ ናትና እውን ሓገዝ ክኾኖ ይኽእል እዩ። ብዙሕ ምድንጓይ ስለ ዝነበረ፣ ምስ ግፍሒ መሬት፣ ኣብኡ ዘጋጠሞም ተቃውሞታት፣ ከም ድላይካ ሎጂስቲክስ፣ ካብ ሓደ ናብ ሓደ ዘይተሰጋግረሉ እዩ። ብጎጃም ጌርካ ክትከይድ ጸኒሕካ ተመሊስካ ብደሴ ክትከይድ ዘሎ ጋግ ዓቢ እዩ። ኣብ ውሽጢ እቲ ህዝቢ ዝነበረ መረዳእታ ብዛዕባ ህዝባዊ ወያነን እቲ ውግእን እውን ንገዛእ ርእሱ፣ ርእሱ ዝኸኣለ ጸገማት ኣለዎ። ጸላኢ ካብ ዓዲ ዃላ 14 ክፍለ ጦር ኣበጊሱ ዓድዋ ክኣቱ፣ ካብ ዓድዋ ንሽረ፣ ኣብ ሽረ ንጎንደር መስመር እንድሕር ከፊትካያ እቲ ዝቐለለ እዩ። ስለዚ ንሰራዊት ድዩ ምምልላስ ድዩ ምግዕዓዝ ድዩ ዝኾነ ነገርሲ ከምቲ ሕጃ መንገዲ ክኸውን ተባሂሉ እዚ እዩ እቲ ፈተነ ናይ ጸላኢ ነይሩ። ኢትዮጵያ ዓቢ ትርጉም እዩ ነይርዎ። እንታይ እዚ ናይ ደርግ ኣተሓሳስባ ዝነበረ ናይ ኤርትራ ኲናት ቅድም ምውዳእ እዩ። ድሕሪኡ ቀስ ኢልካ ተርክበሉ ነቲ ካልእ። ናይ ኤርትራ ግን ካብ ሕማቕ ናብ ዝኸፍአ እዩ ተሰጋጊሩ። እዚ ካብ መዓስ እዩ ዝጅምር ኢልካ እንድሕር ርኢኻዮ፣ ዳርጋ ካብ ናደው እዩ ዝጅምር። ድሕሪ ስርሒት ናደው ኣብ ውሽጢ ኢትዮጵያ ክልተ ዓበይቲ ነገራት ክትዝክር ትኽእል ኢኻ። ጀካ እቲ ምትሕግጋዝ ኣብ ታዕሊም፣ ኣብ ኣጽዋር፣ ኣብ ኩሉ ዝግበር ዝነበረ ምስ ህዝባዊ ወያነ በሎ፣ ምስ ውድብ ሓርነት ኦሮሞ፣ ክልተ ዓበይቲ ክትጠቅስ ትኽእል ኢኻ። ቀዳማይ እቲ ናይ ሽረ መጥቃዕቲ እዩ። ዳርጋ ብምሉእ ትግራይ ናጻ ገይሮም እዮም ነይሮም ህዝባዊ ወያነ። ኣብቲ እዋንቲ ሽረ ትርር ዝበለ እዩ ነይሩ። ስለምንታይ ጎልጎል እዩ፣ በረኽቲ ቦታታት ናቱ ብጣዕሚ ወሳኒ ቦታ እዩ ዝሕዝ። ናይ ጸላኢ ሜካናይዝድ ኣሃዱ ሓያል እዩ። ህዝባዊ ወያነ ሜካናይዝድ ኣሃዱ ኣይነበሮን ወይ ከዓ ምስ ናይ ጸላኢ ክዳረግ ዝኽእል ኣይኮነን። ከም በዓል ሽረ ዝኣመሰለ ጎልጎል ድፋዓት ኣጥቂዑ ዓቢ ነገር ክገብር ዝኽእልሲ ሓያል ሜካናይዝ ዘድልዮ ብኣጋር ክግበር ዝከኣል ውሱን ስለ ዝኾነ ተፈቲኑ ምኽኣል ምስ ሰኣኑ፣ ሽዑ በቲ መሪሕነት ህዝባዊ ግንባር ዝወሰኖ እቲ መጥቃዕቲ ናይ ሽረ ህዝባዊ ግንባር ክኣትዎ ወሲኑ። ሓደ ብርጌድ ሜካናይዝ ኣሃዱ ከዓ ከይዱ ነቲ ውግእ ተሪር እዩ። ብሓደ መዓልቲ ተወዲኡ። ናይ ኣሶሳ ብተመሳሳሊ መንገዲ ስግኣት፣ ዓቢ ስግኣት እዩ። እንታይ ኣሶሳ ደምፀ ጸላኢ ዝገበሮ መጥቃዕቲ እዩ። ጸላኢ ንሱዳን ክቐጽዕ ይደሊ ነይሩ። ድሕሪ ናደው ሱዳን ከዓ ክቕጻዕ ኣለዎ። እንታይ ናደው ዓቢ ስራሕ እዩ፣ ዓቢ ነዃል እዩ ፈጢሩ ዘሎ። ብማዕሪኡ ንሳቶም ከዓ ሱዳን ዋጋ ክትከፍለሉ ኣላ ዝብል እምነት ነይሮም እቶም ሓለፍቲ ናይ ደርግ ኣብቲ እዋን እቲ። እዚ እቲ ዝቐለለ ንጆን ጋራን ሓጊዝካ ደማዚን ትኣቱ፣ ደማዚን ኣብኡ ኣሎ እቲ መመንጨዊ ናይ ኤሌክትሪክ ማእከል ናይ ሱዳን ደማዚን እዩ ነይሩ ኣብቲ እዋን እቲ፣ እቲ ሃይድሮ ፓወር ናቶም። እዚ ደማዚን ክትኣትዎ ናይ ጆን ጋራን ሰራዊት ኣሎ፣ ናይ ኢትዮጵያ ሰራዊት እውን ኣብቲ እዋን እቲ ብጀነራል መስፍን ገብረቃል እዩ ዝምራሕ ነይሩ። እቲ መጥቃዕቲ ምስ ገበሮ ሱዳን ካብ ዓቕሞም ንላዕሊ እዩ። እቲ መሪሕነት ህዝባዊ ግንባር ዝወሰኖ ኣብቲ እዋን እቲ ሱዳን ምሕጋዝ እከኣል እዩ። ትርፊ ሓይሊ ክወፅእ ይኽእል እዩ። እቲ ብቕዓት ናይ ሰራዊት ኤርትራ ጥራሕ ከኣ እዩ ነቲ ገጂፍ መጥቃዕቲ ናይ ኢትዮጵያ ጠጠው ከብሎ ዝኽእል እምበር ካልእ ዓቕሚ የለን። ናይ ሱዳን ሰራዊት ምስ ጆን ጋራን ክዋጋእ ይኽእል እዩ። ምስ ናይ ኢትዮጵያ ሰራዊት ግን ተመክሮኡ ድዩ ኣወዳድብኡ ድዩ ብዙሕ ዝመጣጠን ኣይኮነን። እዚ ህዝባዊ ግንባር ኣብኡ ክኣቱ ወሲኑ ማለት እዩ። ክልተ ብርጌድ እንዳ 70 ሜካናይዝ ኣሃዱ ከይዱ ከዓ እቲ ውግእ ካብ ኣፍ ደገ ደማዚን ንውሽጢ ኣሶሳ ደፊእዎ። እዚ ምስ ናደው ዝመፀ ዕብይ ዝበለ ምትሕግጋዝ እዩ። እዚ እውን ስምብራት ናቱ ነይሩ ኣብ ውሽጢ ጸላኢ። ድሕሪ ፈንቅል ኢትዮጵያ ኣብ ሽግር እዩ ኣትዩ። ብዙሕ ሰብ ኣይዛረበሉን እዩ፣ ኣብ ታሪኽ እውን ንርሳዕ እዩ። እንታይ እቲ ሽግር? ናይ ኢትዮጵያ ቀዳማይ ደረጃ ሰራዊት፣ ቀዳማይ ደረጃ መኮነን፣ ቀዳማይ ደረጃ ኣፅዋር ኣብ ኤርትራ እዩ ነይሩ። ዝኾነ ይኹን እዋን እንተመፀ ነዚ ሰራዊት እዚ ንኢትዮጵያ ክተእትዎ ክትመልሶ እውን ብርጌድ ክልተ ብርጌድ ቀሊል እዩ ነይሩ። እንታይ ባፅዕ ጌርካ ተምፅኦ ተደሊኻ ፅዒንካ ትወስዶ፣ ፅዒንካ ተምፅኦ። ሓደ ሜካናይዝ ኣሃዱ ሓፍ ኣቢልካ ካብ ኦጋዴን ንኤርትራ ከተምፅኦ ወይ ሓደ ኣሃዱ ካብ ኤርትራ ወሲድካ ንኢትዮጵያ ብባሕሪ ክንደይ ይወስደልካ? 40 ሰዓት። ኩሉ ነገር ከዓ ቀረባ እዩ። እንድሕር ተዓፅዩ ናይ ባሕሪ፣ ናይ ኣየር፣ ናይ ፅርግያ መንገዲ ግን ቀዳማይ ደረጃ ሰራዊት ናይ ኢትዮጵያ፣ ቀዳማይ ደረጃ ኣፅዋር ናይ ኢትዮጵያ ኣብ ካልኣይ ደረጃ ዓውደ ኲናት እዩ ተሰሊፉ ዘሎ። እንታይ ቀዳማይ ደረጃ ናይ ፀላኢ እቲ ናቱ ፖለቲካዊ ቁጠባዊ ማእከል እዩ። እዚ ኣዲስ ኣበባ ከባቢኡ ዘሎ እዚ ኩሉ ቁጠባ ናይ ኢትዮጵያ መን ይሕልዎ? እቲ ቀዳማይ ደረጃ እንድሕር ደኣ ኣብ ካልኣይ ደረጃ ውግእ እቲኻ ነቲ ቀዳማይ ደረጃ ናትካ ናይ ፖለቲካን ቁጠባ ማእከል ብካልኣይ ሳልሳይ ደረጃ ሰራዊት ጌርካ ክትሕልዎ ኣይትኽእልን እያ። እዚ ፀገም እዚ ኢትዮጵያ ክረኣዮም ኣይከኣልን ኣብቲ መጀመርታ፣ ደሓር ግን እንዳተረኣዮም እዩ መፂኡ። እዚ ምስ ፈንቅል ዝመፀ ዝዓበየ ፀገም ናይ ኢትዮጵያ እዚ እዩ። እቲ ክገብርዎ ዝኽእሉ ዝነበሩ ምትዕፅፃፍ፣ ነቲ ማእከል ክሕሉ ዝኽእል ኣብ ዝኾነ ይኹን ሰዓት ሰራዊት ኣብ ኤርትራ እዩ ተዓፅዩ። ንዕኡ ክትሕግዞ እውን ኣፀጋሚ ኮይኑ፣ ምንታይ እቲ ኤርፖርት እውን ተዓፅዩ። ካብኡ ድላይካ ክትወስድ ተፃጊምካ ከኣል እዩ፣ ግን ብዙሕ ውፅኢታዊ ኣይኮነን። ምስ ግዜ ክትቀዳደም ኣይትኽእልን ኢኻ። ዓይነትን ብዝሕን ክተምፃሉ ኣይትኽእልን ኢኻ። ኩሉ ሰዓት ኣፀጋሚ እዩ። ሓደ እቲ ብኤርትራ ዘሎ ውግእ እንዳሓየለ እዩ ከይዱ። ካብ ዓቕሚ ደርግ ንላዕሊ እንዳኾነ መፂኡ። ካልኣይ ዋላ ክትወስድ ተደለኻ ብነፈርቲ ጌርካ ደብዳብ ኣብ ኤርፖርት እንዳተገበረ ክንደይ ኢኻ ክትወስድ? እንተቐሪቡ ፀኒሑ ቅልጥፍ ቅልጥፍ ኢልካ ፅዒንካ ወሲድካ ገለ ብዙሕ ውፅኢታዊ ክኾን ኣይክእልን እዩ። እዚ እንዳተረኣዮ ምስ ከደ፣ ብፍላይ ካብ ግንባር ደቀምሓረ ተመስሪቱ እንዳሓየለ ምስ ከደ፣ ከምዚ ክንዛረበሉ ዝፀናሕና ወርሒ 5 ወርሒ 6 እቲ ግንባር ዳርጋ ቆይሙስ መልክዑ ሒዙ እዩ። ፀላኢ እዚ እንዳበርትዖ ምስ ከደ፣ እቲ ሓደ ክገብሮ ዝፈተነ እንታይ እዩ? ኣፍ ደገ ምድላይ እዩ። ኣፍ ደገ ምድላይ ፀላኢ ካብ ዓዲ ኳላ 14 ክፍለ ጦር ኣበጊሱ ዓድዋ ክኣቱ፣ ካብ ዓድዋ ንሽረ፣ ኣብ ሽረ ንጎንደር መስመር እንድሕር ከፊትካያ እቲ ዝቐለለ እዩ። ስለዚ ንሰራዊት ድዩ ምምልላስ ድዩ ምግዕዓዝ ድዩ ዝኾነ ነገርሲ ከምቲ ሕጃ መንገዲ ክኸውን ተባሂሉ እዚ እዩ እቲ ፈተነ ናይ ጸላእ ነይሩ። እዚ ኣይኮነን ሓቂ። ኩሉ ሰራዊት ህዝባዊ ወያነ ሓርነት ትግራይ ኣብ ውሽጢ ኢትዮጵያ ይኣትዩ ነይሩ። ንትግራይ ሰሓልዋ ኣይነበሮን። ሚሊሻ ካሊእ ዝሕልዎ ነይሩ። ውሕዳት ናይ ደጀን ኣሃዱታት ነይረን። ዝበዝሕ ግን ናይ ህዝባዊ ሚሊሻ ሓይሊ እዩ ነይርዎ። እዚ ጸላኢ ካብ ዓዲ ኳላ ተበጊሱ ንዓድዋ ክኣቱስ ብሓደ መዓልቲ ግዜ ኣይወሰደሉን። ኣብ ገማግም ናይ ዓድዋ ከሎ እዩ ሰራዊትና ካብ ግንባር ደቀምሓረ ከይዱ ኣብ ኣፍ ደገ ናይ ዓድዋ ዓጊትዎ። ንዓና እውን ጸገም ስለ ዝነበረና እቲ ንደንከል ዝጀመርናዮ መጥቃዕቲ ንግዚኡ ኣጉዲልና ካብ ደንገል ኣሃዱታት መፅየን ሓደ ብሪጌድ ዝኸውን መፅዩ። እዚ ብሪጌድ እዚ ከዓ ብቐጥታ ምስቲ ካብ ግንባር ደቀምሓረ ዝወፀ ተሓጋጊዙ ነዚ 14 ክፍለ ጦር ካብ ኣፍ ደገ ናይ ዓድዋ ማለት እዩ ካብ ዓዲ ኣቡን ንመረብ ገፁ መሊስዎ፣ ንዓዲ ኳላ ገፁ መሊስዎ። ጸላኢ ሓቂ ብዙሕ ሰብ ቀቲሉ እዩ። ዕላምኡ እውን ንትግራይ ኣብቲ ህዝቢ ብዙሕ ግፍዕታት ምውራድ እዩ ነይሩ። ካብ መረብ ተበጊሱ ሳዕ ኣፍ ደገ ናይ ዓዲ ኣቡን ዝኣቱስ ዳርጋ ብዙሕ ሰብ እዩ ቀቲሉ። ካብኡ ንሽረ ክቕፅል ሓንሳእ እንድሕር ደኣ ኣኽሱም በፂሕካ መዕርፎ ነፈርቲ ስለ ዘሎ ሰራዊት ክትውስኸሉ ፀገም የለን። ቀስ ብቐስ ከዓ እቲ ሰራዊት ምስ መፀ ንሽረን እዚ መስመር ናይ ዓዲ ኳላ ምኽፋት እዩ ነይሩ። እዚ ኣይተኻእለን። ስለዚ እቲ ኩነታት ናይ ጸላኢ ኣብ ውሽጢ ኢትዮጵያ እንዳገደደ እዩ መፂኡ፣ እንዳፀበቦ መፂኡ። መጥቃዕቲ ናይ ህዝባዊ ወያነ እውን እንዳቐፀለ ስለ ዝኸደ ጸላኢ ሳልሳይ ክፍለ ጦር እዩ ካብ ኤርትራ ወሲድዎ። ሳልሳይ ክፍለ ጦር ካብ ኤርትራ ክወስዶ ከሎ ሓቂ ተዳኺሙ እዩ ከይዱ። ኣብ ግንባር ናይ ከረን ሳልሳይ ክፍለ ጦር ዳርጋ እቲ ዝነበሮ ዓቕሚ ኩሉ ፀንቂቑ እዩ። ኣብቲ ዳያሪ ናይቲ ሓላፊ እውን ሳልሳይ ክፍለ ጦር ሓደ ንፉዕ ኣዛዚ እዩ ነይርዎ። በሊሕ ኣዛዚ እዩ፣ ብዙሕ ተመክሮ ናይ ውግእ ዝነበሮ እዩ። ኮሎኔል ሰረቀ ብርሃን ዝበሃል እዩ። ፅቡቕ ነቲ ኩነታት ክግምት ዝኽእል እዩ። እዚ ሰብ፣ እዚ መኮነን እዚ ሓደ እቲ ውግእ ተወዲኡ እዩ ዝብል ገምጋም እዩ ሂብዎም። እዚ ውግእ እዚ ተወዲኡ እዩ። ብከምዚ መንገዲ እንድሕር ኤርትራ ክትዋጋእ ኮይና ሲ ኢትዮጵያ ክትገብሮ ትኽእል ነገር የለን። ኣጠቓቕማ ናቶም ኣውራ ኣውራ ኣብ ሞርታርን መድፍዕን ንሰራዊትና ከስርሖ ኣይክእልን እዩ ድሕሪ ሕጂ ዝብል መረዳእታ እዩ ነይርዎ። እንታይ ሰራዊቱ ኣብ ግንባር ናይ ከረን ሳልሳይ ክፍለ ጦር ተደምሲሱ እዩ። ብዙሕ ኣካል ናቱ ሲ ዳርጋ ጠፊኡ እዩ። ተዳኺሙ ስለ ዝነበረ ግን ንውሽጢ ሓለዋ ኢትዮጵያ ክኸውን ይኽእል እዩ ተባሂሉ ሳልሳይ ክፍለ ጦር ነቲ ናይ ወያነ መጥቃዕቲ ንምህዳእ ተባሂሉ እዩ ከይዱ። ኣጋጣሚ ኮይኑ ንሱ እውን ኣብቲ መጥቃዕቲ ናይ ወያነ ካልኣይ ሳዕ ተደምሲሱ፣ እቲ መራሒ ከዓ ተታሒዙ ማለት እዩ። እዚ ሳልሳይ ክፍለ ጦር እንድሕር መፂኡ ነቲ ውሽጢ ኩነታት ዘሎ ከድሕን ዘይከኣለ፣ እቲ ሽግር ናይ ኢትዮጵያ እንዳዓበየ እዩ መፂኡ። እቲ ወተሃደራዊ ሽግር ዝነበረ ፖለቲካዊ ሽግር ክኸውን ጀሚሩ፣ ቁጠባዊ ሽግር ከዓ ክኸውን ጀሚሩ። ማዕረ ማዕረ እዚ እቲ ናትና መጥቃዕቲ ናይ ደንከል እውን ይቕፅል ነይሩ እዩ። ሕጂ እቲ ምትሕግጋዝ ኣብቲ ቀዳማይ ናይ ናደው ኣሶሳን ሽረን እዩ ነይሩ። ሰሪሕካ ምውፃእ ጥራሕ እዩ። ኣብዚ ካልኣይ ምትሕግጋዝ ዝተጀመረ ግን ምስቲ ድኻማት ናይ ጸላኢ፣ ምስ ምሕያል ናይ ህዝባዊ ግንባር፣ ምስቲ ሃጓፍ ናይ ወያነ ኣብ ሜካናይዝድ ዝነበረ እቲ ምትሕግጋዝ ዳርጋ ቀጻልነት ነይርዎ። ንጎንደር ገጹ ክቕጽል ከሎ፣ ንጎጃም ገጹ ክቕጽል ከሎ፣ ንደሴ ገጹ ክቕጽል ከሎስ እቲ ሜካናይዝድ ኣሃዱታት ናይ ገለ ክፋል ናይ ኮማንዶ ኣሃዱታት ምስ ናይ ህዝባዊ ወያነ ኮይኑ ይሰርሕ ነይሩ። እዚ ጸላኢ እንዳጸበቦ እዩ መጺኡ። ምስ ፈንቅል ቀጻልነት ዘለዎ ስራሓት ክካየድ ጀሚሩ። ቀስ ብቐስ እውን እቲ ስትራተጂ ናይ ህዝባዊ ወያነ፣ ህዝባዊ ግንባር ንኢትዮጵያ ዝጠመተ መልክዕ እንዳሓዘ እዩ መጺኡ። ስትራተጂካዊ ምትሕግጋዝ ጥራሕ ዘይኮነስ ብዓቢኡ እቲ ስትራተጂ እውን። እዚ ነቲ ኣብ ኢትዮጵያ ዝነበረ ኩነታት ኣጸቢቑ ተንኪፎ፣ ከምኡ ኢሉ እውን ክሳዕ እዋን ናጽነት ቀጺሉ። እንታይ ምኾነ ነይሩ እቲ ምትሕግጋዝ ኣብ ኣሶሳ ምስ ኦሮሞ ከምዚ ድሓር ዝቐጸለ ቀጺሉ ነይሩ ተትኸውን እውን ኣብቲ መጻኢ መልክዕ ናይ ኢትዮጵያ ብዙሕ ሓድሽ ነገር መምጸ ነይሩ። ግን እቲ ናይ ኣሶሳ ናይ ሽረን ሓጺር ዕድመ እዩ ነይርዎ። እቲ ድሕሪ ፈንቅል ዝጀመረ ምትሕግጋዝ ኣውራ ኣውራ ምስ ህዝባዊ ወያነ ግን ቀጻልነት ዝነበሮ ክሳዕ መወዳእታ እቲ ኲናት ከኣ ዝኸደ እዩ ነይሩ። እዚ ናይ ጸላኢ እቲ ዝዓበየ ጸገም እንታይ እዩ ከምዚ ክትብሎ ዝጸናሕካ፣ እቲ ኩነታት ኣብ ግንባር ደቀምሓረ ክንበጽሕ ከለናስ ኩነታት ናይ ኢትዮጵያ ኣጸቢቑ እዩ ተጸልዩ። ሓደ ካብቲ ዝዓበየ ጸገም ናይ ኢትዮጵያ ግን እዚ ቀዲምና ተዛረብናሉ እዩ። ቀዳማይ ደረጃ ሰራዊት፣ ቀዳማይ ደረጃ ኣጽዋር፣ ቀዳማይ ደረጃ መኮነን ናይ ኢትዮጵያ ኣብ ካልኣይ ሳልሳይ ደረጃ ውግእ እዩ ተሰሊፉ። ነዚ ንምቅላል ኢሉ ዝገበሮ ከኣ ኣይጠዓሞን ኣይሰለጦን። እቲ ውግእ ከኣ ብኡ መጠን እንዳሓየለ እንዳዓበየ ከይዱ። እቲ ምትሕግጋዝ ከኣ ብኡ መጠን መልክዑ እንዳሓዘ እዩ መጺኡ። እዚ ድሕሪ ፈንቅል ብዙሕ እቲ ኩነታት ናብ ዝያዳ ስትራቴጂካዊ ዝኾነ ምትሕግጋዝ በሎ ስትራቴጂካዊ ዝኾነ ሳዕቤናት ከኣ ኣብታ ሃገር ከምጽእ ክኢሉ እዩ። ኣብዚ ሓቂ እዩ እቲ ግንባር ናይ ደንከል ዓቢ ተራ ከም ዝነበሮ ኣብቲ ስትራቴጂ እቲ ክርሳዕ የብሉን። ደንከል እዚ እውን ምስቲ ናይ ግንባር ደቀምሓረ ኣብ ጃላ እንዳኾነ ምስ ከደ ዝመጸ እንድዩ። እንድሕር ከተጥቅዕ ዘይትኽእል ኮይንካ ኣብ ደቀምሓረ፣ እንድሕር ጸላኢ ከኣ ከጥቅዕ ዘይክእል ኮይኑ፣ ከምዚ ናይ ወርሒ 8፣ ናይ ወርሒ 9፣ ክልቴና ክንጠማመት ግዜ ክንወስድ ኢና። ሓቂ ጸላኢ እንዳደኸመ ይኸይድ፣ ግን ኣብ መወዳእታ ከመይ ጌርና ኸ ንሕና ናብ ምጥቃዕ ንሰጋገር ኢልና ክንሓስብ ከለና እዩ ዝመጽእ እቲ ምርጫ ናይ መጥቃዕቲ ደንካልያ። ናይ ደንካል ወርሒ 2 እንድዩ ዝጅምር። ወርሒ 2 ክጅምር ከሎ ግን ቅድሚኡ እቲ ምቅርራብ ነይሩና እዩ። ኣብቲ ዝለዓለ ደረጃ መጺእካ እንተሪኢኻዮ፣ ግንባር ደቀምሓረ ዳርጋ ናብ 46,000 ሰራዊት ይቕሚጥሉ። እቲ ካልእ ግንባራት እውን ከምኡ ሓያል ዝኾነ ሰራዊት እዩ ዘሎ። ጠቓላሊ ሓደ 130,000 ዝኸውን ሰራዊት ኢኻ ትዛረብ ዘለኻ። ምልሻ ናይ ትግራይ ዝነበሩ ነይሮም ዝመፁ፣ ናይ ኤርትራ ምልሻ ነይሮም። እዚኦም እውን ተደማሚሮም ሓደ 20,000 ዝበፅሑ ነይሮም ክኾኑ ይኽእሉ እዮም። ሓይሊ ኣየር ካብ ኢትዮጵያ ተበጊሱ እዩ ዝሰርሕ። ግን እቲ ኣብ ግንባር ደቀምሓረ መጺእካ ክትሪኦ ከለኻስ ከምዚ ዓይነት መልክዕ እንዲ ነይርዎ። ኣብ ምክልኻል ንሕና ኣቲና፣ ጸላኢ ከኣ ኣብ ምክልኻል ኣትዩ። ኣብ ግንባር ጊንዳዕ ኣብ ምክልኻል እዩ ዘሎ፣ ኣብ ግንባር ከረን ኣብ ምክልኻል እዩ ዘሎ፣ ኣብ ግንባር ናይ ደቀምሓረ ከኣ ኣብ ምክልኻል እዩ ዘሎ። ሕጂ ከመይ ጌርካ ኢኻ ናብ ምጥቃዕ ትሰግር ዝበሃል ኩሉ ሳዕ ክመጽእ ኣለዎ። እቲ ንዓና ዘዛርበና እንታይ እዩ? እዚ ኣብ 88 ምስ ምጥቃዕ ናደው እዝ ሒዝናያ ዝመጻና መጥቃዕቲ ክንቅጽሎ ክንክእል ኣለና። እቲ መጥቃዕታዊ ቆመና ናትናሲ ክቕጽል ኣለዎ እዩ። ከመይ ጌርና ንቕጽል? ከምቲ ቀዳማይ ተዛረብናሉ፣ ንጸላኢ ንኸረን ንባጽዕ ምምጻእ ዶ ዋላ ነስመራ ምክልኻል ይሕሾ? መወዳእታ ጸላኢ ነስመራ ምክልኻል እዩ መሪጹ። ግንባር ጊንዳዕ ከኣ እንዳዘሓለ፣ እንዳዘሓለ፣ መወዳእታ ከም ግንባር ጥራሕ ይህላወ ናቱ፣ ከምዚ ናይ ሳሕል ናይ ከረን ዝነበረ ጠጠው ኢሉ። ግንባር ደቀምሓረ እቲ ንጡፍ ግንባር እዩ ነይሩ። መወዳእታ ግንባር ደቀምሓረ ከኣ ኣብ ከምዚ ደረጃ በጺሑ። ጸላኢ ግዜ ይጽበ ኣሎ፣ ንሕና ከኣ ግዜ ንጽበ ኣለና። ንሕና ግን ግዜ ምጽባይ ንዓና ኣይስርሓናን እዩ። ሓደ ዕብይ ዝበለ ስትራተጂ፣ ሓደ ረቕቕ ዝበለ ስትራተጂ ከኣ ክንጥቀም ክንክእል ኣለና። ተመጢጥና ኢና ዘለና፣ ገፊሕና እዩ ዘሎ እቲ ግንባር። ሰራዊትና ውሑድ እዩ። ግን ናትና ስልትታት እንዳቐየርና፣ ከምዚ ክንዛረበሉ ዝጸናሕና፣ ብልጫታት ናትናስ ተጠንቂቕና ኢና ኣጽኒዕናዮ። እንታይ ብልጫ ኣለና ኣብ ብቕዓት ናይ ሰራዊትና፣ እንታይ ብልጫ ኣለና ኣብ ብቕዓት ናይ ኣጠቓቕማ ኣጽዋርና፣ እንታይ ብልጫ ኣለና ጂኦግራፊ ዝህበና ወይ ባህሪ ዝህበና፣ እንታይ ብልጫ ኣለና ካልእ ረቂቕ ባዕልና ዝፈጠርናዮ ምስ ሞራል፣ ምስ ዲሲፕሊን ዝተኣሳሰር፣ እንታይ ብልጫ ኣለና ኣብ ናትና እዝን ቁጽጽርን፣ ከምዚ ክንብሎ ዝጸናሕና፣ እቲ ላዕሊ ናቱ ስራሕ ነቲ ዓበይቲ መንገዲ ምሕባር እምበር ኣብቲ ደቂቕ ምእታው ኣይኮነን። እቲ ደቂቕ ኩሉ ሰብ ተማሂርዎ ነፍሲ ወከፍ ነናቱ ስራሕ ክሰርሓልካ ዝኽእል እንድሕር ኮይኑ፣ እቲ ዓቢ ስእሊ ኩላትካ ከኣ ብሓባር እንድሕር ደኣ ኣለካ ኮይኑ፣ ብሓባር ትርድኦ ኮይንካ፣ ሽዑ እቲ ውግእ ቀሊል እዩ ዝኸውን። ምስ ምግፋሕ ናይቲ ግንባር እንዳተመጠጥካ ኢኻ ትኸይድ ዘላ። እዚ ኣብ ግንባር ናይ ናቕፋ ተኸቢቡ ዝነበረ ሰራዊት ናብ ምጥቃዕ ምስ ተሳገረስ ጸላኢ እዩ ኣብ ከበባ ኣትዩ። ንሕና ኸኣ እንዳገፍሓና ከይዱ። እቲ ምርጫታት ናትና ኸኣ ኣጸጋሚ እዩ ዝኸውን። ንምንታይ? ኣብ ጊንዳዕ ጥራሕ ተዋጊእና ከየግፋሕና ንደቀምሓረ ነስመራ ክንኣቱ ኣይንኽእልን ኢና። ናይ ግድን ደቀምሓረ ከይድና ጥራሕ ኢና ነስመራ ክንኣቱ ንኽእል። ናብ ደቀምሓረ ኮይንና ኸኣ ምስ ረኣናዮ ኸኣ ደቀምሓረ 30 ኪሎ ሜተር እያ፣ ካብ ኣፈልባ ተበጊስካ እሞ እንታይ እያ እዚኣ የብላን። 40 ኪሎ ሜተር ዘይትኾን እኮ እያ እዚኣ፣ መድፍዕና ኣብ ኩሉ ዝበጽሖ ደልየልካ ኣብኡ ክትከይድ ኣይትኽእልን። ኣብ ስትራተጂ እቲ ዝነውሐ ኩሉ ሳዕ እቲ ዝቐለለ እዩ። እቲ ዝሓጸረ ኸኣ ሕማቕ እዩ። ስለዚ ዝነውሐ መንገዲ ሒዝካ፣ ዝነውሐ ኣጠማምታ ሒዝካ ክትከይድ እንድሕር ኮይንካ፣ እቲ ቀዳማይ ዝመጸልካ ስእሊ ንጸላኢ ኣብ ቀራና መንገዲ ከነእትዎ ተኾይንና እንታይ ንመርጽ? ኣስመራ ድዩ ክከላኸል ጸላኢ፣ ንዓሰብ ክከላኸል እዩ። እዚ ሕጂ ክልቲኡ ከበድቲ ምርጫታት እዩ። ነስመራ ክርስዖ እንድሕር ኮይኑ ዓሰብ ጥራሕ ክመጽእ ዝኽእል። ካልእ መንገዲ የለን። ህዝባዊ ወያነ ዝገብሮ ዘሎ ቃልሲ ሓቂ ክቕጽል እዩ። ንጎንደር፣ ንጎጃም፣ ንደሴ፣ ኩሉ እዚ ጽቡቕ እዩ፣ ሕማቕ እዩ፣ ሕማቕ ኣይኮነን። ግን ኣብ መወዳእታ ንጸላኢ ኣዝዩ ተኣፋፊ እዚ መስመር ኣፍደገ ናይ ባሕሪ እዩ። ህላወ ናይቲ ስርዓት ኣብ ኣዝዩ ኣጸጋሚ ዝኾነ ኩነታት ከውጽኦ ዝኽእል እዚ ግንባር እዚ ጥራሕ እዩ። ንሕና ናብኡ ክንጥምት፣ ናብኡ እንዳኸድና ከለና ኸኣ ህዝባዊ ወያነ ብላዕሊ ላዕሊ ገይሩ ክኸይድ፣ እዚ ናይ ሓባር ምርድዳእ እውን ዝበጻሕናሉ እዩ። እሶም በቲ ጎቦታት ገይሮም ቀስ ኢሎም ክቕጽሉ፣ ብፍላይ ከኣ ብደሴ እንድሕር ቀጺሎም፣ ነቲ ብዓሰብ ዝኸይድ ዘሎ ናትና እውን ሓገዝ ክኾኖ ይኽእል እዩ። ብዙሕ ምድንጓይ ስለ ዝነበረ፣ ምስ ግፍሒ መሬት ኣብኡ ዘጋጠሞም ተቃውሞታት፣ ከም ድላይካ ሎጂስቲክስ ካብ ሓደ ናብ ሓደ ዘይተሰጋግረሉ እዩ። ብጎጃም ጌርካ ክትከይድ ጸኒሕካ ተመሊስካ ብደሴ ክትከይድ ዘሎ ጋግ ዓቢ እዩ። ኣብ ውሽጢ እቲ ህዝቢ ዝነበረ መረዳእታ ብዛዕባ ህዝባዊ ወያነን እቲ ውግእን እውን ገዛእ ርእሱ ዝኸኣለ ጸገማት ኣለዎ። ከምቲ ዝደልዮ ክስጉሙ ኣይክእሉን እዮም። ናትና ግን ኣብ ውሽጢ ህዝብና እዩ፣ መሬትና እዩ፣ ጥራሕ ንኽእሎ ዶ እዩ? ሕጂ እቲ ምርጫ ንጸላኢ ጽቡቕ እዩ። ጸላኢ ዓሰብ ድዩ ክመርጽ ኣስመራ? እዚኣ ጽብቕቲ ምርጫ እያ ንጸላኢ ክነቕምጠሉ ንሕና። ንሕና እውን እቲ ግንባራት ካልእ ናትና ሰላም ክረክብ ይኽእል እዩ። ጸላኢ ናብ ምጥቃዕ ገጹ ክኸይድ ኣይክእልን እዩ። ኣብ ምክልኻል ክኣትወሉ ዝኽእል ጸላኢ ንሕና ከኣ ምጥቃዕ ክንከደሉ ንኽእል። ኣብቲ ሽዑ ዝነበረ ክትሪኦ ከለኻስ ንዓሰብ ምኻድ እዩ። ከም ዝብለካ ዘለኹ ብደቀምሓረ ኩሉ ኣኻኺብና ዘይንፍትን ዝበሃል ዘረባ ነይሩ እንድዩ፣ መጺኡ ኩሉ ሳዕ። ግን ሓደ ዓሰብ መሬትና እዩ። ስትራቴጂ ናትና ከኣ ዓሰብን መሬትን በብቑሩብ ሓራ ምውጻእ እዩ። ከምዚ ካብ ግንባር ጊንዳዕ ወጺእና ንዞባ ደቡብ ናጻ ንምግባር ተበገስናሉ፣ ካብ ዞባ ደቡብ ተበጊስና ከኣ ተመሊስና ንደንካልያ ገጽና ክንከይድ ነቲ ስትራቴጂ ናትና ብቑዕ እዩ። ሰብን መሬትን በብቑሩብ ሓራ ምውጻእ ጽቡቕ። ካልኣይ ብወተሃደራዊ ዓይኒ ኣብቲ ስርሒት መጺእካ ክትሪኦ ከለኻ ናብ ምጥቃዕ ከሳግረና ዝኽእል ከኣ እዚ ቦታ እዚ እዩ። ከቢድ እዩ። ብዙሕ ምቅርራባት ከኣ ኣድልየካ እዩ። ብዙሓት ንፉዓት ኣዘዝቲ እውን ክህልዉኻ ኣለዎም። ከምዚ ክንዛረበሉ ዝጸናሕና፣ እዚ ርእሱ ዝኸኣለ ተንቀሳቓሲ ኲናት እዩ። ብቕድሜኻ ድሕልወካ የብልካን፣ ብጎንኻ ድሕልወካ የብልካን፣ ብድሕሬኻ ከኣ ድሕልወካ የብልካን። ሓደ ርእሱ ክኢሉ ዝንቀሳቐስ ሓይሊ እዩ። ብቕድሚት ተጸኒሕዎ ጸላኢ ክዋጋእ እዩ፣ ብጎኒ ተጸኒሕዎ ክዋጋእ እዩ፣ ብባሕሪ ተመጺኡ ክዋጋእ እዩ፣ ብድሕሪት እንድሕር መጺኡ ከኣ ክዋጋእ እዩ። ካብ ሳሕል ኣጸቢቑ እንዳረሓቐ እዩ ዝኸይድ ዘሎ። እዚ መስመር እዚ ናይ 500፣ 600 ኪሎ ሜተር ዝርጋሐ ዘለዎ እዩ። መንገዲ ዝኣክል የብሉን። ጸላኢ ብነፈርቲ ድዩ፣ ብሄሊኮፕተራት ድዩ፣ ብባሕሪ ድዩ ክመጽእ ኣብ ዝኾነ ሰዓት ይኽእል እዩ፣ ብድሕሪት ገጹ። እቲ ሓደ መንገዲ ዘለካ ነቲ ገምገም ባሕሪ ተጸጊዕካ ምኻድ እዩ። እቲ ሽግር ናይቲ ንደንካልያ ዝኸይድ መጥቃዕቲ ብዙሕ እዩ። ንሕና ግን ኣብቲ ናትና ብልጫታት ኢና ዝያዳ ኣተኲርና ክንሪኦ ዝግባኣና። ኣብ ሰራዊትና ዝተሃንጸ ሞራል፣ ዲሲፕሊን፣ ንቕሓት፣ ከምዚ ደጋጊምና ንዛረበሉ ዝጸናሕና ከኣ ኩሉ ዓይነት ብቕዓታት፣ ውግእ ኩዒትካ ከተውጽእ ካብ ጎቦታት፣ ውግእ ኣብ ጎላጉል ከም ድላይካ ክትዋጋእ ምስ ታንክታት፣ ታንክን ጸረ ታንክን ሓዊስካ፣ ውግእ ባሕሪ ወለድ ክትገብር፣ ኣብ ባሕሪ ዝመጸካ ውግእ ክኢልካ ክትዋጋእ፣ እቲ ንእሽቶ ሓይሊ ባሕሪ ናትና ወሲኽካ ብዙሕ ነገር ክግበር ስለ ዝከኣል፣ ውጉኣትና ንምውጻእ ሓይሊ ባሕሪ ናትና ክሕግዘና ክእል ይኸውን። ንመካይን ከምዚ ክትብሎ ዝጸናሕካ ድሕሰብ ኣይኮነን፣ ገረብ እውን የለን መጽለሊ ክኾነን ዝኽእል። ሓሊፍካ ሓሊፍካ ኣብ ርሑቕ ቦታታት ኬድካ ትረኽቦም ስንጭሮታት ኣለዉ፣ ጽቡቕ ኣግራብ ኣለዎም፣ ጽቡቕ ማይ ኣለዎም። ግን እዚ ካብቲ ንስኻ ዘድልየካ ዘሎ ስትራተጂ ወጻኢ እዩ። ማዕረ እቲ ስትራተጂ ናትካ ኣይከይድን እዩ። ጢዖ እንድሕር ኮንካ ሓሲብካስ ኣብቲ ከባቢ ትሪኦ ትኽእል ገረብ ብዙሕ የብሉን። ኣብ ውሽጢ እቲ ከተማ ክትረክብ ትኽእል ኢኻ። ወጻኢ ግን ብዙሕ ንኸምዚ ዝኣመሰለ ገፊሕ ሰራዊት ክኾነካ ዝኽእል የለን። እቲ ሓይሊ ባሕሪ እውን ኣብ ባሕሪ ዓበይቲ መራኽብ ሒዙ ክመጽእ ኣይክእልን እዩ። ሄሊኮፕተራት ኩሉ ሳዕ ነቲ ገማግም ስለ ዝቆጻጸርኦ፣ ሄሊኮፕተር ከኣ ማዕረ መርከብ ታሕቲ ደኒና እያ ትኸይድ። ዝኾነ ሰብ ገለ ከም ድላያ ትሪኦ። ሕጂ እቲ ክብደት ኣሎ። ነዚ ከምዚ ዝኣመሰለ ከቢድ እቲ ቀዳማይ ምቅርራብ እንታይ ነይሩ? እዚ ፍሉይ ትምህርቲ ናይ ኮማንዶ ዝወሰደ ኣሃዱ ምቕራብ ኣድልየካ። ደንከል ድኸሽስ እንታይ ዓይነት ሰራዊት እዩ? ምስ ኩሉ እቲ ክንጠቕሶ ዝጸናሕና ክብደት ናይ ጎላጉል፣ ኣጻምእ፣ ጸላኢ ከኣ ጽቡቕ ድፋዓት እዩ ዘሎ፣ ብዙሓት ሚሊሻታት ኣለዎ፣ ገምገም ባሕሪ ይቆጻጸሮ እዩ፣ ናቱ ሓይሊ ኣየር ከኣ ኣሎ ልዕሊ ኩሉ። ንሕና ከኣ ካብ ቦታና ርሒቕና ኢና ንኸይድ ዘለና። ክንረድኦ ኣይንኽእልን ኢና። ነቲ ንሰዶ ሰራዊትሲ ረዳት ኣይከኣልን እዩ። ጸላኢ እውን መጥቃዕቲ ክገብር ይኽእል እዩ በቲ ግንባራት። ሳሕል ገጹ እንድሕር ከይዱ ደጀና እዩ። እንድሕር ብርእሲ ዓዲ መጺኡ ንዓና ንግንባር ጊንዳዕ እውን ሃሳዪ እዩ። ደቀምሓረ እንድሕር ደፊእና ስግኣት ናቱ ከይዱ ከኣ ናብ ካልእ እውን ክጥምት ይኽእል እዩ። ሕጂ ንኸምዚ እቲ ዝሓሸ ስትራተጂ ዝተወስደ እንታይ እዩ? ነፍሲ ወከፍ ቦጦሎኒ ሓንቲ መስርዕ ክትቅርብ። ኣብ መወዳእታ ከኣ ነፍሲ ወከፍ ብርጌድ ሓንቲ ጋንታ እያ ክትበና። ባዕላ ከኣ መራሕ ጋንታ ክትገብረላ እያ። ነፍሲ ወከፍ ክፍለ ሰራዊት እቲ ትህቦ ሓንቲ ቦጦሎኒ እያ። እዚኦም ግን መሪጾም ዘውጽኦም ስለ ዝኾኑ፣ ብሓቂ እቲ ሰራዊትና ኩሉ ብቕዓቱ ተመጣጣኒ እዩ። ኣብ ህዝባዊ ግንባር እቲ ጽቡቕ ነገር ብቕዓት ናይቲ ሰብ ብሰብ ደረጃ መጺእካ ተመጣጣኒ እዩ። ብቕዓት ናይቲ መሳርዕ ድዩ ጋንታታት ከም ኣሃዱታት ተመጣጣኒ እዩ። እሱ ጽቡቕ ስለ ዝኾነ እቲ ምምራጽ እውን ኣይከበዶምን። ግን እቲ ዕላማ እንታይ ነይሩ? ንደንከል ዝኸይድ ሃቡና ዘይኮነ ወይ ኣዳልዉ ዘይኮነስ፣ ቅድሚ ነፍሲ ወከፍ ቦጦሎኒ ትስራዕ ሓያል ቅድመ ድፋዕ መስርዕ፣ ቅድሚ ድፋዕ ናይታ ቦጦሎኒ ትወጽእ ኣዳልዮም ጸኒሖም እዮም። ንሳ እዚኣ ተኣኪባ ሕጂ። ቅድሚ ድፋዕ ጸላኢኻ እንድሕር ደኣ ትኸይድ ኮንካ፣ ብዙሕ ብቕዓት እዩ ክህልወካ ዝግብኦ። ቦጦሎኒ እዚኣ ተላ ኮይና፣ እዛ ቦጦሎኒ እዚኣሲ ቅድሚ ድፋዓ ትሰዳ ሓንቲ መስርዕ ኣዳልያ። ነፍሲ ወከፍ ቦጦሎንስ ቅድሚ ድፋዓ ትኸይድ ሓንቲ መስርዕ ከተዳሉ እንድሕር ኮይና ከኣ፣ እቲ ብቕዓት ናቱ ጽቡቕ ብቕዓት ክህልዎ ክኽእል ኣለዎ። በዚ መሰረት እተን ጋንታታት ቆይመን ንዐአን ክጥርንፈን ዝኽእል ሓደ ብቑዕ መራሕ ጋንታ ከኣ ገይሮምለን። ብኡ መጠን ከኣ እተን ጋንታታት ተጠርኒፈን ኣብ ሓይልታት መጽየን፣ ንሓይልታት ከኣ ንፉዓት መራሕቲ ሓይልታት ተገይሮምለን። ብኡ መጠን ቦጦሎንታት ኮይነን ንፉዓት መራሕቲ ቦጦሎን ምጽዮም ከኣ ኣቐሚጦምለን። ኣብ መወዳእታ እተን ቦጦሎንታት ምስ ተኣከባ፣ ኣዝዮም ብቑዓት ዝኾኑ መራሕቲ ብሪጌዳት ኣድልይወን። ብኡ መጠን ከኣ መራሕቲ ብሪጌዳት ተመሪጾም። እቶም ብሪጌዳት ምስ ቆማ ከኣ ክፍለ ሰራዊት እየን ዝኾና። እቲ ግንባር ክቐውም እዩ ማለት እዩ። ነቲ ግንባር ክመርሑ ዝኽእሉ ከኣ ኣብቲ ላዕሊ ብቑዓት ኣዘዝቲ ክኾኑ ኣለዎም። እዚ እቲ ኣብቲ ላዕሊ ነቲ ግንባር ክመርሖ ዝተመዘዘ ጀነራል ገረዝጊሄር እዩ ነይሩ ውጩ። ውጩ ነቲ ግንባር ብቑዕ ኣዛዚዩ፣ ምስቶም ምስኡ ዘሎ ኣዘዝቲ ናይ ብሪጌድ ደሚርካስ እቲ ብቕዓት ኣይትጠራጠረሉን ኢኻ። ሓቂ እቲ ውግእ ተንቀሳቓሲ ኲናት እዩ። ቀጻሊ ምንቅስቓስ እዩ። እንዳተንቀሳቐስካ ኢኻ ትዋጋእ ዘለኻ። ሓቂ እዩ፣ ሰራዊትና እቲ ተንቀሳቓሲ ኲናት እውን ቁሩብተይ ብዛዕባኡ ዝኣክል ንቕሓት ነይሩና እዩ። ቅድም ተንቀሳቓሲ ኲናት እዩ ነይሩ፣ ደሓር ናብ ቀዋሚ ኲናት ኣቲና። ኣብቲ ቀዋሚ ቁሩብተይ ኣደንዚዝና ነይሩ፣ ናይ ሳሕል 10 ዓመት። ደሓር ግን ምስ ናደው ምስ መጸ፣ ምስ ፈንቅል ምስ መጸ፣ ዳርጋ ተንቀሳቓሲ ኲናት እውን ኣጸቢቕና መሊኽናዮ ኢና ክንብል ንኽእል ኢና። ታንከኛ ኣሃዱታት እውን ኣሎ፣ መዳፍዕ እውን ኣለና፣ 130። ነቲ ተንቀሳቓሲ ኲናት ትበሃል ዘድልዮ ኩሉስ ኣማሊእና ኢና። ሓደ ምሩፃት ሰብ ኣሃዱታት ኢና ኣምፂና፣ ምሩፃት ሓለፍቲ ኢና ኣምፂና፣ ዝኣክል ታንክታትን መዳፍዕን ንዕኡ ክኸውን ዝኽእል፣ ንዕኡ ክመርሑ ዝኽእሉ ከዓ ተመዚዞም። ኩሉ እዚ ቻይኒዝ ነቲ መካናይዝድ ኣሃዱታት ክውድቦ ተመዚዙ። እዚ ዳርጋ ብቑዕ እዩ። ብዙሕ ዘሸግር እውን የለን። ኣብ ደረጃ ብቕዓት መፂእካ እንድሕር ርኢኻዮ። እቲ ፀገም እንታይ እዩ ዝመፅእ? እቲ ቅድሜኻ ዘሎ ሓደ ነዊሕ ጉዕዞ እዩ። ኣብ ውሽጢ እዚ ነዊሕ ጉዕዞ እዚ እቲ ክትገብሮ ትኽእል ሓገዝ ነዚኦም ከዓ ውሕድ እዩ። ኣብ ውግእ ሰብ እንዳጎደለካ ኢኻ ትኸይድ። ውግእሲ ሰብን ገንዘብን እንዳበልዐ እዩ ትኸይድ እዩ ዝበሃል። ሰብ እንዳጎደለካ ኢኻ ትኸይድ። ውሽጢ እንዳኣተኻ ክትከይድ ከለኻ እቲ ኲናት እንዳተረረ ይኸይድ። ግን እቲ ወርሒ 2 ክጅመር ከሎ እቲ መጥቃዕቲ ኣብ ውሽጢ እቲ መስርሕ ከዓ እቲ ዝግበር እንዳተገብረ ክኸይድ ይኽእል እዩ ተባሂሉ ብኡ ተጀሚሩ። መጀመርያ ንጢዖ መጥቃዕቲ ምስ ተጀመረ፣ ካብ ጢዖ ክምለሱ እዮም፣ ኣይክእልዎን እዮም ዝበሃል ነይርዎ እዩ። ነቲ ናይ ጢዖ ንግሆ ምስ ተጀመረ ከባቢ ሰዓት 1 ኣቢሉ እዩ ተወዲኡ። ድፋዓት ኣለዎ ጸላኢ ሓቂ እዩ፣ ግን እቲ ኣብኡ ዘሎ ሰራዊት ብኻልኣይ ደረጃ ኢኻ ትጥምቶ። ናይ ውግእ ተመክሮ ናቱ ከምዚ ናይ ኣብ ኤርትራ ዘሎ ኣይኮነን። እዚ እቲ ናይ ጢዖ ንዓኻ ቀንዲ ዝዋጋእካ እቲ ባህሪ እዩ። ኣብ መወዳእታ ከዓ እንድሕር እቲ ጎላጉል ጽምኢ ማይን ካልእን ኣሎ ኮይኑ፣ ጸላኢ ዝቆጻጸሮ ቦታ እዩ። ዋላ ሓደ ወተሃደር እውን ብዙሕ ብቕዓት ዘይብሉስ ብዙሕ ዕንቅፋት ከምጻልካ ይኽእል እዩ። ናይ ጢዖ ተወዲኡ ኣብኡ ዝነበረ ሰራዊት ተደምሲሱ፣ እቲ ሓበሬታ ክትእክቦ ትኽእል እውን ትእክብ ኢኻ ኣብኡ። ኣጽዋር ናቱ እውን መጠኑ ነቲ ዘለካ ክትጥቀመሉ ትኽእል ኢኻ። ኣብ ክንዲ ካብዚ ጽዒንካ ሰብ ድዩ ጥይት ድዩ ካልእ ድዩ ካልእ ሲ ኣብኡ ቅሩብ ኣለካ ማለት እዩ፣ ንስንቂ ንኣጽዋር ዝምልከት። ካብኡ ቀጺሉ ንጢዖ ምኻድ እዩ። ጢዖ ነዊሕ እዩ። እቲ መንገዲ ከዓ ኣጸጋሚ እዩ። ከምዚ ናይ ሕጂ ጽርግያ ተሰርሖ ኣይኮነን። ተዃሊልካ ኣብ ገምገም ባሕሪ ዘይኮነስ በቲ ውሽጢ ኣቲኻ ደንካልያ በልዕቡይ ጌርካ ኢኻ ናብ ዕዲ ትኸይድ። እዚ ነዊሕ ግዜ እዩ ዝወስደልካ። ሕማቕ መሬት እዩ፣ መንገዲ ጽርግያ ብዙሕ የብሉን። ኮለል ክትብል ከለኻ ጸላእኻ ዝኣክል ምድላው ክገብር ዕድል ኣለዎ። ነዊሕ ስለ ዝኾነ እቲ ጉዕዞ። ጸላኢ ኣብ ጢዖ ሓደሽቲ ታንክታት ቀሪቡ፣ ሰራዊት ወሲኹ ተዳልዩ እዩ ጸኒሑ። ቅድሚ ጢዖ ምእታው እውን ጸላኢ ካብቶም ተመክሮ ኣለዎም ዝበሃሉ ክፍለ ጦራት ካብ ኤርትራ ከግዕዝ ጀሚሩ እዩ። በዓል 15፣ 17፣ 22 እዚኣቶም በብቁሩብተይ ካብኡ ከግዕዝ ጀሚሩ። ናይ ጢዖ መጥቃዕቲ ሓቂ እዩ፣ ጽቡቕ ውጽኢት ነይርዎ። ልዕሊ ኩሉ ግን እቲ ኣብ ተንቀሳቓሲ ኲናት ኣብ መንገዲ ዝጠፍአ ዓቕሚ ናይ ሰራዊት ጸላኢ ማዕረ ክልተ ሰለስተ ብሪጌድ ዝኸውን እዩ ካብ ኢትዮጵያ ዝመጸ ነይርዎም ብሪጌዳት። እቶም ካብ ዝኸድዎ ነይሮም መብዛሕትኦም እዚኦም ኣብቲ ጎላጉል ናይ ደንከል እዮም ተደምሲሶም። በጋባብ ኣዝሊቖም እንዳተዋግኡ ንቦታኦም ክምለሱስ እቲ ዕድል የለን። ኣብ ተንቀሳቓሲ ኲናት ከመይ ጌርካ ኢኻ ትተዓጻጸፍ? ነፍሲ ወከፍ ኣሃዱ ግዜ ከይቀተለት ቀልጢፋ ነቲ ምስኣ ዘሎ ጸላእስ ሰጊራቶ ክትከይድ ኣለዋ። ከምኡ ዓይነት ንቕሓትን መረዳእታን ታዕሊምን ዘለዎ ሰራዊት ቀልጢፉ እዩ ዝዕወት። እዚ ሰራዊትና ከዓ ብዙሕ ተመክሮ ወሲድሉ እዩ። ካብዚ ኩሉ ውግኣት ዝሓለፈ እንታይ እቲ ዝዓበየ ኣብ ተንቀሳቓሲ ኲናት ዘድልየካ፣ ዋላ ኣብ ኩሉ ዓይነት ኲናት ዘድልየካ፣ ምእንቲ ክትዋጋእ ኣይኮንካን ትንቀሳቐስ። ምእንቲ ክትንቀሳቐስ ኢኻ ትዋጋእ። ኣንጻር እዩ። ሕጂ ዘሕልፈካ እንተኾይኑ ስቕ ኢልካ ኢኻ ትሓልፍ። ተዃሊምካ ብድሕሪት መጺእካ ንጸላኢ ተንቁስ። እዚ ከም ኣጠማምታ፣ ከም ንቕሓት ኣብ ውሽጢ ሰራዊትና ዳርጋ ጸኒሑ እዩ። ዓዲ ዕለ ክንኣቱ ከለና ብኸምኡ ኢና ኣቲና። ንጸላኢ ገዲፍካስ ነቲ ዘድልየካ ቦታ ምእታው ናብቶም ኣዘዝቲ እዩ። ኩሉ ግዜ እዚ ኸዓ ሰራዊትና ዝጥቀመሉ ዝነበረ ስልቲ እዩ። ብኻልእ ትዋጋእ ኢኻ፣ ግን ቀንዲ ዕላማኻ እንድሕር እቲ ኮማንድ ፖስት ናይ ጸላኢ ኮይኑ፣ እቲ ናይ እዝን ቁጽርን ቦታ ናይ ጸላኢ ኣብኣ ተኺልካ ኢኻ ትኣቱ። ድሕሪኡ እቲ ውግእ እንዳተዳኸመ እዩ ዝኸይድ። ኣብዚ እውን ተመሳሳሊ ኣገባብ እንዳተኸተለ እዩ ሰራዊትና ዝዋጋእ ነይሩ። መዳፍዕ 130 ስለ ዝኾነ ሓንሳእ ምስ ተቐመጠ ነዊሕ ቦታ እዩ ዝሽፍነልካ። ምንቅስቓስ ግዜ ኣይተጥፍእን ኢኻ። ሰራዊት ክንቀሳቐስ ጥራሕ ግዜ ቁሩብ ተይጠፍኣካ፣ ታንክታት ጽቡቕ ምልከት ስለ ዘለዎም ኣብ ታንክ ናይ ታንክ ውግእ ኣየጽንሕዎን እዮም። ታንክታት ናይ ጸላኢ ተቐቲልካን ጸላኢ ናይ ምንቅስቓስ ዕድል ናትዎም ሴርካዮ ኣለኻ ማለት እዩ። ስለዚ እቲ ውግእ ነጢዖ ምእታውሲ ዳርጋ ክልተ ክፍለ ሰራዊት፣ ሰለስተ ክፍለ ሰራዊት ናይ ጸላእስ ተደምሲሱ ኣለዉ ኣብቲ መንገዲ እዩ። ድሕሪኡ ጢዖ ሓድሽ ታንክታት እዩ ጸኒሑ ካብ ኢትዮጵያ ዝመጸ። እተን ናትና ታንክታት እውን ዳርጋ 400 ኪሎ ሜተር ከይደንሲ ተዳኺመን እየን። መካኒክ ኣሎ ምስአን ሓቂ እዩ፣ እቲ ቴክኒካዊ መሰረት ሓያል እዩ። ምስኦም ዝኸይድ ናይ ጋራጅ ተንቀሳቓሲ ስለ ዘሎ ጸገም የብሎምን። ዋላ ሓንቲ ዕንቅፋት ከየጋጠሞም ከኣ እዮም ንኹሉ እቲ ስራሕ ከይሮሞ። ግን ሓደሽቲ ታንክታት ተረኸብካ ዝበለጸ እዩ። ኩለን እተን ሓደሽቲ ታንክታት ኣብኡ ጸንሓ፣ ከም ብሓድሽ ዓጢቖም ንዐን ቀጺሎሞ። እቲ መጥቃዕቲ ክሳዕ ቤሉል ትበጽሕ ከኣ ኣብ መንጎ ብዙሕ ጸላኢ ተደምሲሱ ከምዚ ክንዛረበሉ ዝጸናሕና፣ ኣብ ቤሉል እዩ እቲ ዝበርትዐ ውግእ ኣጋጢሙ። ቤሉል ምስ በጽሐ ሰራዊትና ግን ሓቂ እቲ ቦጦሎንታት ምድኻማት ኣለዎ። ሓደ 500ን ገለን ኪሎ ሜተር ይኸይዱ ዘሎ፣ ብዙሓት ዓበይቲ ውግኣት እዩ ገይሩ። ኣብ ተሃደመ ድፋዓት ዘሎ ከም በዓል ጢዖ ዋላ በዓል ዕዲ ኣብ ተንቀሳቓሲ ኲናት ብብዝሒ ኣሃዱታት ናይ ጸላኢ ክፍለ ሰራዊታት ዝነበሩ ደማሲሱ ክኣቱ ከሎስ ከቢድ ምድኻም ነይርዎ። ጸላኢ ማዕረ ቤሉል 21 ክፍለ ጦር እዩ ዓጊቱ ጸኒሑ። ንሱ ሓድሽ ሓይሊ እዩ፣ ሓድሽ ክፍለ ጦር እዩ፣ ብዙሕ ተመክሮ ናይ ውግእ ከኣ ዘለዎ እዩ። ኣብኡ ትርር ዝበለ ግጥም ኣካይዶም እዮም። ኣብ መወዳእታ ግን ንዕኡ እውን ደማሲሶሞ ኣብ ምክልኻል እዩ ኣትዩ። ኣብ ቤሉል ኣብኣ ኮይኑ ንዓሰብ ክከላኸል እዩ። ደሚርካ ኩሉ ተሪኢኻዮ ማዕረ 21,000 ዝኸውን ሰራዊት ናይ ጸላኢ ኣብታ ግንባር እቲኣ ዳርጋ ኣትዩ። ኩሉ እዚ ኸኣ ካብ ኤርትራ ዝኸደ እዩ ወይ ካብዚ ግንባራት ናትና ዝኸደ እዩ። እዚ ነቲ ግንባር ናይ ደቀምሓረ ዋላ ግንባር ናይ ጊንዳዕ፣ ግንባር ናይ ኣጸቢቑ ኣውሒድዎ ኣሎ፣ ኣዳኺምዎ ኣሎ። እዚ እንታይ እዩ? እቲ ስትራተጂ ይስራሕ ኣሎ ማለት እንድዩ። ጸላእስ ነስመራ ድዩ ምክልኻል ቀዳምነት ክቦ ዋላ ንዓሰብ ምሕላው እዩ ቀዳምነት ክቦ? ከምዚ ክንብሎ ዝጸናሕና፣ ዋላ ንዓሰብ ክሕሉ ተኻእሎ እውን ዓቕሚ ይብሉን። እቲ ሓደ ዓቕሚ ክገብሮ ክህቦ ዝኽእል ንዑ ብቑዕ ሰራዊት ካብቲ ግንባራት ናይ ኤርትራ ምልጋስ እዩ። እዚ እውን እንዳተጻገመ ዝገብሮ ዝነበረ እዩ። ክንደይ ደብዳብ ኣብቲ ኤርፖርት እንዳተገብረ፣ ሓደ ክፍለ ሰራዊት ተስግር፣ ካልኣይ ክፍለ ሰራዊት ተስግር፣ ሳልሳይ ክፍለ ሰራዊት ተስግር፣ ብኸምኡ ዝኣክል ሓደ 21,000 ሰራዊት ኣስጊሩ። ቅድሚኡ ንኢትዮጵያ ሓለዋ ናይ ወያነ መጥቃዕቲ እውን ማዕረ እቲ ናትና ዝኸይድ ስለ ዝነበረ፣ ህዝባዊ ወያነ ሳልሳይ ክፍለ ጦር ምስ ደምሰሶ፣ 14 ክፍለ ጦር ካብ ኤርትራ ናብኡ ሓለዋ ናይ ኣዲስ ኣበባ ክኸውን ተበጊሱ እዩ። ሕጂ ኩሉ እዚ ደሚርካ ተሪኢኻያ፣ ከባቢ 30,000 ዝኸውን ሰራዊት ካብ ኤርትራ ወፂኡ ኣሎ። እዚ ነቲ ግንባር ምፍዃስ ዝፈጥር ማለት እዩ። ንመጥቃዕቲ ከዓ ዝቐለለ ገብሮ። ስለዚ ኣብ በይሉል ምስ በጽሐ፣ እቲ መጥቃዕቲ ናይ ደንከል እዩ፣ እቲ መጥቃዕቲ ናይ ደቀምሓረ ከዓ ዝጅምር። መራሒ ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ወይ ሆይታ ፈኸራ፣ ዋጭ ዋጭ ቀዳሞ እንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተገድየ። ብሰዓት መዓልታት ዝትምኑ ገላዩ ብዛዕባ ዝኽሪ ርሒቖም ቆንቂሮም በለዩ። ኣንፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ። ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭዋጭ ወይ ሆይታ። ይብል ኣሎ ጅግና፣ ይብል ኣሎ መሪ። ስቅ ጥራይ ዓቕሊ ቀሪብ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ በረድ ጸሓይ ረፍዲ ዝበሉ ከምቲ ዘደየብናዮም ዋላ መሳቕሎ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ጸሓይኩም። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭዋጭ ወይ ሆይታ። ይብል ኣሎ ጅግና፣ ይብል ኣሎ መሪ። ስቅ ጥራይ ዓቕሊ ቀሪብ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ወሰኑ ማእከሉ፣ በረድ ጸሓይ ረፍዲ ዝበሉ ከምቲ ዘደየብናዮም ዋላ መሳቕሎ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና ሓደ ንኹን ሓደ ሓደ ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ጸሓይኩም። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ጸሓይኩም። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ጸሓይኩም።